ሰላም እዛ ቪድዮ ንጀመርቲ እያ ኣብ ቋንቋ ጀርመን ንሓደ ሰብ ፀጋ ጥዕኑ ከመይ ከም ዘሎ ክንሓቶን ሓቲትና እውን ክንምልሰሉን ከመይ ከም እንብል ክንርኢና ኣብ ክልተ ክንከፍሎ ኢና እቲ ሓደ ንመቕርብና ቤተሰብና ኣሕዋትና የዕሩኽና መሓዙና እንብሎ ክኾን ከሎ እቲ ካልኣይ ከዓ ንዓበይቲ ወይ ናይ ክብሪ ንብሎ ወይ እውን ንዘይንፈልጦም ሰባት እንብሎ በቲ ናይ መቐርብና ወይ ከዓ ንኣዕሩኽ መሓዙትና ክንጅምር ኢና Wie geht es dir? Wie geht es dir? Wie geht es dir? كمي علخا كمي علخي نكلتيو ጾታ ይወክል እትሰብ ክምልስ ከለኻ mir geht es gut danke und dir እታ mir geht es ጉድ ትብል ዘላ ኣነ ጽቡቕ ኣለኹ ኣነ ግርማ ኣለኹ እታ ዳንከ ትብል ከዓ የቐኒለይ ስለናሓቱ ዘለና ሲመስግነና ኣሎ ኣሰብ ኣቢሉኻ ይሓትና ንሱ und dir ንስኸኸ mir geht es gut danke und dir ይብለና ንሕና ከዓ ነቲ ንሱ ዝሓትና ክንምልስ ከለና mir geht es auch gut. Mir geht es auch gut. እታ mir geht's gut ትብል ዘላ ጽቡቕ ኣለኹ እዩ እታ ኣብ ክንውስኸላ ዘለና ግን ኣነ እውን ከምናትካ ከምናትኪ ጽቡቕ ኣለኹ mir geht es auch gut ሕጂ ናብቲ ናይ ዓበይቲ ወይ ዘይንፈልጦም ሰባት ኣብ ቤት ጽሕፈታት ክኸውን ይኽእል ንኣብነት ወይ ኣብ መንገዲ ንረኽቦ ሰብ ክኸውን ይኽእል እንብሎ ድማ ክንርኢና ኣብታ ናይ ክብሪ ዝበልናያ ድማ Wie geht es Ihnen? Wie geht es Ihnen? እታ ዲያ ዝነበረት ኢነን ንቕይራ Wie geht es Ihnen ማለት ከመይ ኣለኽን ከመይ ኣለኹም ፀጋ ጥዕናኹም ናይ ኣኽብሮት ኮይኑ ንወዲ ይኹን ንጓል ሓደ እዩ እቲ ዝምልስ ሰብ Mir geht es gut Danke. Und Ihnen? Mir geht es gut. Danke. Und Ihnen? ኣብዚኦም ተማሳሊ እታ ኢነን ጥራይ ትቕይር ንስኽን ከኽብለና ከሎ ኣነ ጽቡቕ ኣለኹ ስለ ዝሓተትካነ ኣመስግን ንስኽኸ ሕጂ እቲኣ ክሓትና ከሎ ልክዕ ኣኽቢርና ስለ ዝሓተትናዮ ንስኹምከ ይኽብለና ማለት እዩ ክንምለስ ከለና ብተማሳሊ ንሕና Mir geht's auch gut. Mir geht es auch gut. ኣነውን ጽቡቕ ኣለኹ ኣነውን ግርማ ኣለኹ ንብል ንከምዚ ዓይነት ናይ መዓልታዊ ህይወትና ክጠቕመና ዝኽእል ቪድዮታት ፎሎ በሉና